ሓሙሽተ ከተማታት ኢራን ብመጥቃዕቲ ኣሜሪካን እስራኤልን ተሃሪመን። ጀርመን ኣብ ልዕሊ ስደተኛታት ዝነበራ ፖሊሲ ኣመሓይሻ ኣላ። ዝብሉን ካልእ ሕጽር ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። እቶም ሳብስክራይብ ዝገበርኩም እውን ናይ ደውል ምልክት ኦን ምግባር ከይትርስዑ፣ ምኽንያቱ ሓበሬታታት ኣብ እዋኑ መታን ክበጽሓኩም። ስለዚ ክሳብ መወዳእታ ምሳይ ጽንሑ። እስራኤል ንኢራን ኣጥቂዓ። እስራኤል ሎሚ ቀዳም ንግሆ ቅድመ ምክልኻል ዝበለቶ መጥቃዕቲ ኣብ ልዕሊ ኢራን ከም ዝፈጸመት ኣፍሊጣ። ሚኒስትሪ ምክልኻል እስራኤል ካዝ ኣብ መላእ እታ ሃገር ፍሉይን ቀዋሚ ኣዋጅ ህጹጽ ኣዋጅ ኣዊጁ ኣሎ። በቲ ዝተኻየደ መጥቃዕቲ ኣብ ማእከል ከተማ ቴሄራን ሰለስተ ፍንጀራታት ከም ዝተሰምዐ ማዕከን ዜና ኢራን ኣቃሊሐን። ማዕከን ዜና ፋርስ ሓያሎ ሚሳይላት ኣብ ከባቢ ሪፓብሊክ ርእሰ ከተማ ኢራን ከም ዝተሃረማ ዝገልጽ ጸብጻብ ከም ዝበጽሖ እውን ገሊጹ ኣሎ። ቅድሚ እዚ ኣቐድም ኣቢሉ ኢራን ንኹሉ ክሊ ኣየር በረራታት ከም ዝዓጸወት ገሊጻ ነይራ። ኢራን ኣብ መላእ እታ ሃገር ንዝካየድ ኩሉ በረራታት ክሊ ኣየርን ዓጽያ ከም ዘላ ኣፍሊጣ ኣላ። ወሃቢ ቃል በዓል መዚ ሲቪል ኣቪዬሽን ማጂድ ኣካቫን ክሊ ኣየር ኢራን ክሳብ ተወሳኺ መልእኽቲ ዝመሓላለፍ ከም ዝተዓጸወ እዩ ገሊጹ ዘሎ። ቅድሚ ሰበ ስልጣን ኢራን ነዚ ምግላጾም፣ እስራኤል ክሊ ኣየር ንኹሉ ንግዳዊ በረራታት ትዓጽዎ ከም ዘላ ኣፍሊጣ ነይራ እያ። ፕረዚደንት ኣሜሪካ ዶናልድ ትራምፕ በቲ ዳሕረዋይ ዙር ዝርርብ ብዛዕባ ኒውክሌራዊ ፕሮግራም ኢራን ሕጉስ ከም ዘይኮነ እኳ እንተገለጸ፣ መጥቃዕቲ ክፍጸም ግን ከም ዘይወሰነ እዩ ገሊጹ ነይሩ። ትራምፕ ትማሊ ሓሙስ ኣብ ጄኔቫ ብዘይ ስምምዕ ዝተዛዘመ ዝርርብ ርእይቶኡ ኣብ ዝሃበሉ፣ ዝደለናዮ ክህቡና ብዘይምኽኣሎም ሕጉስ ኣይኮንኩን ኢሉ። ፕረዚደንት ኣሜሪካ ዶናልድ ትራምፕ ኣንጻር ኢራን ወተሃደራዊ ሓይሊ ክጥቀም ከም ዘይደሊ እኳ እንተገለጸ፣ ሓደ ሓደ ግዜ ግን ክትገብሮ ኣለካ ብምባል እውን ወሲኹ ገሊጹ እዩ። ኣሜሪካ ኣብ ልዕሊ ኢራን እትፍጽሞ እትኽእል መጥቃዕቲ ስክፍታታት ዘለወን ሓያሎ ሃገራት ትማሊ ዓርቢ ኣብቲ ዞባ ንዝርከቡ ዜጋታተን መጠንቀቕታ ኣውጺአን ኣለዋ። ዓባይ ብሪጣንያ ኣብ ቴሄራን ዝርከብ ኤምባሲኣ ንግዚኡ ከም ዝዓጸወቶ ኣፍሊጣ ኣላ። ብተወሳኺ ንእስራኤል ዝግበር ጉዕዞ እውን ኣጊዳ ኣላ። ቻይና፣ ህንዲ፣ ካናዳ ዝርከብወን ካልኦት ሃገራት ብሰንኪ ሓደጋ ኲናት ዜጋታተን ኣብ ሓጺር እዋን ካብ ኢራን ክወጹ ኣተሓሳሲበን። ጀርመን ንዜጋታታ ናብ እስራኤል ንኸይገሹ ክትመክር እንከላ፣ ፈረንሳ ድማ ንዜጋታታ ንኸይገሹ መልእኽቲ ኣመሓላሊፋ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ኢራን ዝርከቡ ዜጋታት ብቕልጡፍ ክወጹ ኣተሓሳሲባ። ብኻልእ ወገን፣ ሕቡራት ሃገራት ኣብ ጥቓ ኢራን ንዝርከብ ወተሃደራዊ ንጥፈታት ኣሜሪካ የሻቕሎ ከም ዘሎ ገሊጹ ኣሎ። ሕቡራት ሃገራት፣ ኣሜሪካ ኣብዚ ቀረባ እዋን ኣብ ከባቢ ኢራን ዝርከብ ማያት ዝካየድ ዘሎ ወተሃደራዊ ምንቅስቓሳት ስክፍትኡ ገሊጹ። ወሃቢ ቃል ሕቡራት ሃገራት ስቴቨን ዱጃሪክ ንጋዜጠኛታት ኣብ ዝሃቦ መግለጺ፣ እቲ ዞባ ኣዝዩ ከቢድ ወተሃደራዊ ንጥፈታት ከም ዘሎ፣ ናበይ ገጹ ከም ዘምርሕ ንምግማቱ ኣጸጋሚ ምዃኑ እውን ገሊጹ ኣሎ። ብጀካ እዚ፣ መጠንቀቕታ ሳይረን ኣብ እስራኤል ተሰሚዑ ኣሎ። ኣብ መላእ እስራኤል ብኣቆጻጽራ ከባቢ ሰዓት 8:15 ስግኣት መጠንቀቕታ ሚሳይላት ዝሕብሩ መጠንቀቕታ ደወላት ሳይረን ተሰሚዑ ኣሎ። እዚ እስራኤል ኣብ ልዕሊ ኢራን ዝገበረቶ መጥቃዕቲ ኣብ መንጎ ሰበ ስልጣን ኣሜሪካን ኢራንን ንኒውክሌራዊ መደባት ኢራን ንምግታእ፣ ኲናት ንምክልኻልን ዘኽእል ስምምዕ ንምብጻሕ ኣብ ዲፕሎማስያዊ ጻዕርታት ኣብ ዝግበረሉ ዘሎ ግዜ ኮይኑ፣ ዝመጽእ ሰሙን እቲ ዘተ ክቕጽል ትጽቢት ነይሩ። ኢራን ኣብቲ ዘተ ገለ ሕድገታት ከም ዝገበረት እዩ ክግለጽ ጸኒሑ። ትራምፕ ድሕሪ 2003 ኣብ ልዕሊ ዒራቕ ዝተኻየደ ብኣሜሪካ ዝምራሕ ወራር፣ ኣብ ማእከላይ ምብራቕ ዝዓበየ ወተሃደራዊ ህላወ ኣሜሪካ ክህነጽ እኳ እንተኣዘዘ፣ ኣድላይነት ናይዚ ሕጂ ዝካየድ ዘሎ ወተሃደራዊ ስጉምቲ ግን ክግለጽ ኣይከኣለን። ኢራን ብወገና ንዝፍጸም ዝኾነ ይኹን መጥቃዕቲ ብሓይሊ ግብረ መልሲ ክትህበሉ ምዃና እያ ትገልጽ ዘላ። ኣብ ዝሓለፈ ሰነ እስራኤል ኣብ ልዕሊ ኢራን መጥቃዕቲ ብምፍጻም ናብቲ ናይ 12 መዓልታት ኲናት ኣምሪሑ። ኣሜሪካ ኣብ መወዳእታ ምስ እስራኤል ኣብ ግጭት ብምጽንባር ንኒውክለሳዊ ትካላት ኢራን ኣዕንያ ምንባራ ዝዝከር እዩ። ቀዳማይ ሚኒስተር ቤንጃሚን ናታንያሁን ባላስቲክ ሚሳይላት ኢራን ኣብ ልዕሊ ሃገሩ ዘስዕቦ ሓደጋ ብምግላጽ፣ እቲ ኣብ ኒውክለራዊ መደባት ኢራን ጥራይ ዘተኮረ ስምምዕ ተቓውሞኡ ኣብ ዝሓለፈ ሰሙን ገሊጹ ነይሩ እዩ። ኢራን መደባት ባለስቲክ ሚሳይል ምድራት፣ ከምኡውን ኣብ ቃዛ ንዝርከቡ ዕጡቓት ሓማስ፣ ኣብ ሊባኖስ ንሕዝቡላህ፣ ኣብ ዒራቕ ንዝርከቡ ምልሻታት፣ ኣብ የመን ከኣ ንሑቲ ንዝኣመሰሉ ወከልቲ ዕጡቓት እትገብሮ ደገፍ ከተቋርጽ ዝቐረበላ ሕቶ ንልኡላውነታ ዝጥሕስ ምዃኑ ብምግላጽ ነጺጋቶ እያ። ድሕሪ እቲ መጥቃዕቲ፣ ናታንያሁን ኣብ ኢራን ዘሎ ስርዓት ኒውክለራዊ ኣጽዋር ክዓጥቕ የብሉን ኢሉ። ቀዳማይ ሚኒስተር እስራኤል ቤንጃሚን ናታንያሁን ኣብ ዘውጽኦ መግለጺ፣ ኣሕዋተይን ኣሓተይን ዜጋታት እስራኤል፣ እስራኤልን ኣሜሪካን ነቲ ኣብ ኢራን ዘሎ ግብረ ሽበራዊ ስርዓት ዘስዕቦ ናይ ህላወ ስግኣት ንምእላይ ስርሒቱ ጀሚሩ ኣሎ ይብል። ንብሉጽ ዓርክና ፕረዚደንት ዶናልድ ትራምፕ ስለቲ ታሪኻዊ መሪሕነቱ ነመስግን። ስርዓት ኣያቶላህ ዓሊ ን47 ዓመታት ሞት እስራኤል፣ ሞት ኣሜሪካ እናበለ ክጭድር ጸኒሑ፣ ደምና ኪዑ፣ ሓያሎ ኣሜሪካውያን ቀቲሉ፣ ናይ ገዛእ ርእሱ ህዝቢ እውን ኣህሊቑ እዩ። ነዚ ቀታሊ ግብረ ሽበራዊ ስርዓት ንኹሉ ሰብኣውነት ኣብ ሓደጋ ክእቱ ዝኽእል ኒውክለሳዊ ኣጽዋር ክዓጥቕ የብሉን። ብሓባር እንወስዶ ስጉምቲ ነቲ ተባዕ ህዝቢ ኢራን ዕድሉ ኣብ ኢዱ ክጭብጦ ኩነታት ክንፈጥር ኢና ኢሉ። ኩሎም ክፋላት ህዝቢ ኢራን፣ ፋሪሳውያን፣ ኩርዳውያን፣ ኣዘርውያን፣ ባሉቻውያንን ኣሕዋዛውያንን ኣርዑት ምልኪ ደርብዮም ናጻን ሰላማዊት ኢራንን ዘምጽእሉ እዋን በጺሑ ይብል። ዜጋታት እስራኤል ንመሪሕነት ትእዛዝ ግንባር ውሽጣዊ ሃገር ክትሰምዑ ጻውዒት ትገብር። ኣብ ዝመጽእ መዓልታት ኣብ ስርሒት ምጉዛም ኣንበሳ ኩላትና ኒሕን ጽንዓትን ክህልወና ክንሕተት ኢና ኢሉ። ብሓባር ደው ክንብል ኢና፣ ብሓባር ክንቃለስ ኢና፣ ብሓባር ድማ ዘለኣለማዊት እስራኤል ከነረጋግጽ ኢና ኢሉ። ኣብ ቀረባ እዋን ብሕብረት ኤውሮጳ ፓርላማ ዝጸደቐ ናይ ስደተኛታት ሪፎርም ኣብ ጀርመን ቡንደስታግ ናይቲ ሃገር ሕጊ ኮይኑ ክጸድቕ ተወሲኑ። ናይዚ ሕጊ ምጽዳቕ ክልተ መሰረታውያን ነገር ክቕይር እዩ። ናይ መጀመርያ ናይ ስደተኛታት መጽንሒ ዝበሃሉ ማእከላት ክፉት ኮይኖም ክጸንሑ ክገብር እዩ። እዞም ማእከላት ብፍላይ ጉዳያቶም ብኻልእ ናይቲ ሕብረት ዝኾነት ሃገር ክረአ ዘለዎ ምስ ዝህሉ ክጸንሑ ዝኽእሉሉ ክኸውን እዩ። ናይዚ ማእከል ምኽፋት ጉዳይ ሓተቲ ዑቕባ ብቕልጡፍ ናይ ምውሳን ሓላፍነት ኣካል ናይቲ ውጥን ክኸውን እዩ። እቲ ካልኣይ ለውጢ ከኣ ጉዳዮም ኣብ መስርሕ ዘለዉ ሓተቲ ዑቕባ ብቕልጡፍ ናብ ናይ ጀርመን ስራሕ ዕድል ክኣትዉ ወይ እውን ክሰርሑ ዘፍቅድ ለውጢ እዩ። ስደተኛታት ዑቕባ ንምርካብ ምስ ኣመልከቱ ድሕሪ 3 ወርሒ ስራሕ ክሰርሑ ከም ዝኽእሉ የፍቅድ። ክሳብ ሕጂ ዘሎ ዘይተጻሕፈ እገዳ ኣብ ካምፕ ዘለዉ ስደተኛታት ክሳብ 6 ወርሒ ዝኾነ ዓይነት ስራሕ ከይሰርሑ ዝኽልክል ዝጸንሐ ሕጊ እዩ። ነዚ ሕጊ ኣመልኪቱ ሚኒስትሪ ጉዳያት ወጻኢ ጀርመን ኣሌክስ ዶብረንት ከም ዝገለጾ፣ ናይዚ ሕጊ ምጽዳቕ ኣብ ናይ ኣሰራርሓና ምስ ናይ ኤውሮጳ ሕብረት ሪፎርም ዝሰማማዕ ኮይኑ፣ ዘመናውን መስመሩ ዝሓለወን ናይ ኢሚግሬሽን ስርዓት ክንሃንጽ ከኽእለና ኢሉ። ብተወሳኺ ስደተኛታት ብናይ መንግስቲ ሓገዝ ዘይኮነ ነብሶም ክኢሎም ክነብሩ ዘኽእል ብምባል እቲ ሚኒስተር ገሊጹ። በዚ ናይ ትማሊ ብቡንደስታግ ድምጺ ዝሃብሉ ቀጠልያን ጸጋማይን ፓርቲ መሰረታዊ ሰብኣዊ መሰል ዘይሕሉዩ ብምባል ተቓዊሞሞ። ብኻልእ ወገን AfD ፓርቲ እቲ ሕጊ ካብዚ ንላዕሊ ክኸርር ነይርዎ ብምባል ተቓውሞም ኣስሚዖም። ናይዚ ሕጊ ቀንዲ ደጋፊ ወይ እውን ምስ መንግስቲ ቀንዲ ተላፈንቲ SPD ኮይኖም ኣለዉ። መንግስቲ ጀርመን ብዝወስዶ ዝጸንሐ ሕግታት ኣብ ጀርመን ሓተቲ ዑቕባ በብእዋኑ ክጎድል ጸኒሑ እዩ። ንኣብነት ኣብ 2004 230 ሽሕ ዝነበረ ቁጽሪ ሓተቲ ዑቕባ ኣብ 2025 ግን 113 ሽሕ ከም ዝጎደለ እዩ ዝንገር። ምስጢር ናይ ዩትዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳልዩልኩም ኣሎ። ዩትዩብ ንምጅማርን ብሓጺር ግዜ ዕዉት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩትዩብን ንምፍላጥ፣ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳልዩልኩም ኣሎ። ቀንዴል.com።